ملكتات مودعتها زمن أتي سب توبيكيو أتي نؤسر استنائي مالتيو أبتحتيو خا انتهيز بالحسابين عند رنيرنا مالتيو ملكعي وكلاي ممزني وكلاي ستاندردز نايتي biblical prophecies نتهم مصحف قدسها والتنبيتات سي بخمئنا نلكعم بخمئنا انمزنهم انفلطهم زبل حسب كنصنع خلنا خننبب كلنا نتهم صحفات كنمرامرهم كلنا سي يلينا متكلات يلينا نعاتهم تاين غورلهم نريالهم إلا نيرنا املاح مسكن كم بعل تنبيت على مصايو دزارب لكم نيره always عمل كاتي نقدميت قصنا يتهيد قبرنا ماتي ملكتنا ماتي أملاح مسجن أنياتو نسو برهانيو نسو مستوعل ذهبنا مخانرينا نينا ذيابير مسجن عندنا كل جدي ناي ثمبيت ثم ويكلاي تقندي أتوكرو ويكلاي تقندي أدهبو من يلنا نيرنا كريستوس إذا تكور عندي حمرت إذا نحدا مسجنا أب لايف كله تاينا نخبر مسيركم نصحتنا نهاتتنا ويتنا يسوع كريستوس هاري باولوس تزارب كله بقال كونه بجبري تجبروا تبله كل شيء نخبري أملاخ جبر ويبلنا أملاخ مسكن عند حدا أملاخ سنتر نايمن قصاصاتنا داي كونه كل جزء صبغ زمسل نجارجين عصب زي بس حنا صبغ زمسل نجارجين ناب أملاخ عصبي زي ما تأطرنا نجار بزح نجار كنجبر نخلينا مالتش لذي السنتر منيو كريستوس إيو أملاح مسلم صحاب كريستوس زاربنا خلّه كاب زفترات مالتي سنتر كنول كنا بحدش كنا نايكونن كاب زفترات مالتي أملاح مسلم جنا ودكات مسقوانا فسي شو جابيتها جيرو حدا ناي فتح نجر جير مالتي أملاح مسلم قصلي بلس الله يجيبهم تاخينهم هاديمهم قصل بلس نفضلينا صحاي بواعي عند حد عمته في كيد بهلا بعدنا صحاي بواعي عند حد عمته يا نتقصل بلس تاخذ قبرة تخيله even within one day كرجف دخل lasting دخانه فتح يكونه نبارد دخانه فتح يكونه نيروس الذي جابير مزيو أو تحقق كله دبلو كدونهم يبلنا أملاح مسجد دبلو relatively زحاشة عدمة ذلوا يكون عندي قربت نوحنا يمسنح تخلو اللو مالتي أملاح مسجد جناخه السوت رايد يكون خا زل العالم أو دخانه مدحان بكريستوس يسوع كم مز زملاختنا صحفي مالت سلذي جنا كي تجمل مالت شو أمونغو خن أمونغو زارخن أمونغو خن أمونغو سمن أمونغو زارخن أمونغو زارون سلذي تكلال لو خيلو تهاجب الكولندري شو بزا كريستوس تنبيت كم الكولندري مالتي أملاح مسجد سلذي كلهم تنبيتها اتناتهم عندي علامة انتهي مالتيو كريستوس يسوس مخبار كريستوس يسوس معباي تمتنا نامن كنجبر ناب كريستوس يسوس كنجبر ايو زجبرنا مالتي املاح مسكه سلازي اتي كرئه زلو خجحاد زلو خجلط زلو ماني مالتها غباياتنا كريستوس بين امين دخون انت خون استبهله فاينالي اتي ملك عناسي اسيد تيست ويكلا اسيد تيست مالتها عليتو تزبلص ملك مالتي اسيد تيست اخونا له مسلكم كريستوس glorified كويندو ايكونن امين اذا عند حدا يكونت good for nothing ولا سواتي فوس ولا دليتي يخون is good for nothing انا املاح تايدي مسماتيو موسى ديمص ነገር ይኸውን ማለት ነው ካለ ዳይሬክሽን ይዝመጽ ይላልና ሁሉ ጊዜ ትንቢት ምን ታይድ መጽ ዳይሬክሽን دمز إلنا نرنا أملاح مسكن بيتات كل جزء برهان مخانم رينا أملاح مسكن أبي اللقا بينك تكيل اللقا أنت هتقبل اللقا كل جزء أبكر ميخان تاين دامر الكذا خيدي ماتيو reference points عندها بكا زخيدي ماتي أملاح مسكن بتبرهان تندح داخل كها داخل تخون رينا نرنا عود خونه نابرا كتكيد كم تخل عود دخانه خرستناوي نابرا كتكيد كم تخل رينا نرنا ماتي أملاح مسكن أمين ثاني موداتها تاين رينا نرنا كلهم تنبيتات كا كردهم قدي أيكونن مالت أملاخ سي لعل أملاخي أحابي سلطان أملاخي أنا أملاخ مسجد كل نجار كفيتو يري إننا ما تكونن كابتي ذهابنا ملقتات ولا تنبيتات كأني أتي dispensation وكلايتي زمن كسب زمن من آت كسب زمن تاخذهم صلحون يرميهم تحاتيمهم صلحون يرميهم سلذي بمتنتي
ዲስፐንሴሽን እንታይ እንዳኾነ ዝኸይድ ማለት እዩ እንዳተኸፍተልካን እንዳበርሃልካን ዝኸይድ ማለት እዩ ኣምላኽ ይመስገን ልክዕ ከምቲ ናይ እግዚኣብሔር ባህሪ ማለት ናይ እግዚኣብሔር ባህርያሲ ኣብ ብሉይ ኪዳን ከምዚ ሕጂ ዘለና ብርሃን ኣይነበሮምን ኢንክሪመንታሊ እንታይ እንዳኾነ ዝኸይድ ማለት እዩ እንዳተገልፀ እንዳተገልሀ እንዳበርሀ ዝኸይድ ማለት እዩ ኣምላኽ ይመስገን ስለዚ ናብቲ ሓምሻይ ክንከይድ ኢና ኩሎም ትንቢታት ብዘይ ቅድመ ኩነት ኣይኮኑን እንታይ ይኽብለልየ ትንቢት ስለ ዝተዘርበ ወይ ከላይ ትንቢት ስለ ዘሎ ጥራይ ባዕሎም ብዘይናትና ኢንቮልቭመንት ብዘይናህና ተፀምዶ ብዘይናህና ምፅማድሲ ዝፍፀሙ እዮም ኢልካ ስኢልካ ጣሚርካ ትሪኦም ኣይኮኑን ማለት እዩ ስለዚ እቶም ትንቢታት ኩሉ ግዜ እንታይ ኣለዎም ማለት እዩ ቅድመ ኩነት ኣለዎም ክንገብሮ ዘለና ንሕና ናትና ተራ ይነግርናዮ ማለት እዩ ንኣብነት ብዙሕ ግዜ እግዚኣብሔር ኣቐዲሙ ይዛረበና ኣይኮነን ድዩ ብዛዕባ ኣገልግሎትና ድዩ ብዛዕባ ናብራና ድዩ ብዛዕባ ስራሕና ድዩ ብዛዕባ ትምህርትና ድዩ ዝተፈላለዩ ነገር ይዛረበካ ንኣብነት ዓብዪ ስኮላር ክትከውን ኢኻ ብትሕትኻ ንብዙሓት ሰባት ከተፅልል ኢኻ ክብለካ ይኽእል እግዚኣብሔር ኣይኮነን ድዩ ስለዚ እግዚኣብሔር ኢሉ እዩ ትንቢት መፂለ እዩ ትኽክል ዝኾነ ትንቢት እየ ዝዛረብ ዘለኹ ክፍፀም ኢልካ እንድሕርካ ኢድካ ጣሚርካ ይፍፀም ኖ ወይ እግዚኣብሔር ኣቐዲሙ ዝዛረበካ እንታይ መሲልኩም ነቲ ብርሃነቲ ሒዝካሲ ክትዳሎ ክትዓየሎ ኣምላኽ መስገን ሓይልኻሲ ናበይ ገፅካ ከተዋድዶ ማለት እዩ ናብቲ እግዚኣብሔር ዘለካ ኤርያ ኣቢልካ ናብቲ እግዚኣብሔር ዘለካ መዳይ ኣቢልካ ተኽደሩ ማለት ኩሉ ሓይልኻ ኣብ ወኽቲትካ መታን ክትዓየሉ እዩ እግዚኣብሔር ዝዛረበካ እንተደይኮነ እሞ እንድሕር ዘፍፅሞ ኮይኑ ብዘይ ዝኾነ ክስታይ ኣየልዮን እውን በዚ መንገዲ በዚ ኢሉ እውን ኣየልዮን እዩ ማለት ሓደ መዓልቲ ሳርፕራይዝ ገብረካ ኸሊ ማለት እዩ ኣብቲ ክስታት እዩ ግና ኩሉ ግዜ እንታይ ገብረካ ማለት እዩ እግዚኣብሔር ዳይሬክሽን ይህበካ ብኡ ከዓ ተብሉ ልክዕ ከምኡ መፅሓፍ ቅዱሳውያን ዝኾኑ ትንቢታት እውን ከምኡ እዮም ማለት እዩ ስለዚ ትንቢታት ክፍፀሙ እንፅበዮም ጥራይ ዘይኮናስ መዓይተ ኣምላኽ ኮይንና ንፍፃሜኡ ከነቀላጥፍ ከም ዝግባእ መፅሓፍ ቅዱስ ይገብረና ማለት እዩ ይምዕደና ንኣብነት ብዛዕባ እቲ ናይ ጎይታና ኢየሱስ ክርስቶስ ምፅኣት ኣብ ካልኣይ ጴጥሮስ ክዛረብ ከሎ ማንም ሰብ ከም ዘይፈልጦ ፅቡቅ ጌርና ኣስሚርና ኣለና ኣይኮነን ድዩ ማለት ብትኽክል ታ ሰዓት ታ እዋን ታ ክንገብር ኣይንኽእል ኢና ኢልና ኢና ክንፈልጥ ኣይንኽእል ኢና ኢልና ካብ 10 ጀሚሮ ከምበይ ዋላ መዓልቲ ጎይታ ግና ከም ሰራቕ ኮይና ክትመፅእ እያ በኣ ሰማያት ጥዋዕዋዕ እናበለ ክሓልፍ እዩ ሕጂ ትንቢት እዩ ዝነግር ዘሎ እንታይ ይብል ኣሎ መዓልቲ ጎይታ ልክዕ ከም ሰራቕ ኮይና ክትመፅእ እያ እዚኣ ናይ ኣሕዛብ ዘመን ኣምፕሬዲክተብል ኢልና ኢና ክትፍለጥ ኣይትኽእልን እያ ማዓስያ ትውዳእ ማለት እዩ በኣ ሰማያት ጥዋዕዋዕ እናበለ ክሓልፍ እዩ ፍጥረት ሰማይ ብረስኒ ክመክኽ ምድሪ ናብኣ ዘሎ ግብርታትን ከዓ ክነድድ እዩ ደጊም ኢሉ ሽዑ ረይዎ እቲ ትንቢት ምስ ሃበሲ ተራ ናይ ኣመንቲ ተራ ናይ ቅዱሳን ከዓ ይዛረብ ማለት ያዋ ላኽ መስገን ስለዚ ኩሉ ግዜ በቲ ናይ ቃል ኣምላኽ ብርሃን ማለት እዩ እታ ኣብ መወዳእታ ዘመን ዘላ ቤተ ክርስቲያን እንታይ ትመስል እንድሕር ርኢና እንድሕር በሪሂልና መፅሓፍ ቅዱስ ክዛረብ ከሎሲ እታ ንክርስቶስ ኣሸር ትገብር ክርስቶስ ትቕበል ቤተ ክርስቲያን መሰረት ኤፌሶን ምዕራፍ 5 ርስሓት ወይስ ገለ ዕጣር ወይስ ገለ ዝመስል ዘይብላ ክብርትን ቅድስትን ማሕበር ገይሩ ምእንቲ ከቆማ ኢሉ ርእሱ በጃ ሃበይ ይብለና ማለት እዩ ኣምላኽ መስገን ኣሜን ማሕበር ኣምላኽ ከምዚ ኮይና እያ ክትዳሎ ዘለዋ ማሕበር ኣምላኽ ከምኡ ኮይና ክትዳሎ ኣለዋ ናይ መጨረሻ ዘመን እንድሕር ኢልናሲ ባይ ዲፎልት ባዕላልያ ከምኡ ትኸውን ናትና ስራሕ የድልን ድዩ ኖ ዛስ ዋይና ኩሉ ግዜ እንታይ ንገብር ዘለና ማለት እዩ ናብኡ ከነዳልወኩም ንምህር ዘለና ማለት እዩ ኣምላኽ ይመስገን መታን እግዚአብሔር ጽበየና እንታይ ምኻኑ ነቲ ብርሃን ትሪና ርእስና መስቲ እግዚአብሔር ዘለየና ነገር አጃስ መታን ክገብር መታን አው ንርእስና ክረኽባ ኢልና ንርኢ ዘለና ማለት አምላኽ መስገን ስለዚ ደጊም እዚ ሁሉ ዝፈላለ ካብ ኮነ ስሪኡ ሰማያት በሐዊ መኺኹ ዝፈላለ ፍጥረት ሰማይ ብረስሚ ዝመከሉ ነቲ ምጽአት መዓልቲ አምላኽ እናተጸበኹማን حجي مصباي كلتا عينت مصباي الله كلتا عينت مصباي الله حدا و كستوخ مسي قال لك عند حدا ابا مرها خي ذكركايو سبلكا تبلا لها هونكا اكچوالي براكتيكال مصبايون كتبلو يتخنا تصبى عند حدا لها هونكاس ناو ان زنت هتقبر نامنت حدا سب غاشا ناب غزها خمصكا عند حدا لكاسا هتقبر ناو انزن يتشيك نالباس كان شولدات عاطو هيكون
ምናልባት ዋርያዳ ከፈቶን ከይኸውን ገለና አልካስ ታይትገብርሃ ትጻበይኻ ማለት እዩ ስለዚህ ናይ ምጽባይ ባህሪታይ ኩሉ ግዜ ክትጽበ ከለኻሲ ኤክስፔክታንት ዝኾነ ዓይነት ምጽባይ ትጽቢታዊ በሃንቀውታ ዓይነት ምጽባይ እዩ ኣብዚ ነገርና ዘሎ ማለት እዩ ሰኢልካ እንዳምባሃቕካ ፓሲቭ ኮንካ ደይኮንካሲ እንታይ ክትኮን ኣለካ ነቲ ምጽኣት መዓልቲ ኣምላኽ እናተጸበኹሞን እናቃላጠፍኩሞን ይብሉ ንሕና እንታይ ክንኮን የለና ማለት እዩ ጽሙዳት ክንከውን የለና ኣብቲ ናይ እግዚኣብሔር ሓሳብ ኣብቲ ናይ እግዚኣብሔር ምኽሪ ኣብቲ ናይ እግዚኣብሔር ብርሃን እንታይ ክንኮን የለና ማለት እዩ ተሳተፍቲ ኣኡ ተኻፈልቲ ናይቲ ዕዮ ክንከውን ይነግረና ማለት እዩ ኣምላኽ ይመስገን ስለዚ ነቲ ምጽኣት መዓልቲ ኣምላኽ እናተጸበኹሞን እናቃላጠፍኩሞን ብቅዱስ ንብረት ፍርሃት እግዚአብሔርን ከመይ ዝበለ ኾኑ ይኹም ክትኮኑ ዝግባኣኩም ይለና ኣሎ ስለዚ ቅዱስ ንብረት ሓደ ካብቲ ክርስቶስ ኢየሱስ ክመጽእ ዝገብሮ ኣብቲ ናይ ዮሐንስ መወዳእታ እቲ መንፈስን እታ መርዓትን እንታይ ይብልለው ማራናታ ይብልለው ንዓብልለው ኢሉ ኣምላኽ ይመስገን እቲ መንፈስን እታ መርዓትን መዓስዮም ንዓ ዝብሉ እንድሕር ኢልና እቲ መንፈስ ሰሪሑ ልክዕ ከምዚ ስሉብ ሄጋይ ድዩ ልክዕ ንኣስቴር ኣዳልዩ ናብቲ ንጉስ ከም ዘቕረባ ማለት እዩ መንፈስ ቅዱስ ከዓ ሕጂ ይገብረና ኣሎ ማለት እዩ ብኩሉ ዓይነት ቀማማት ዝረግፍ እንዳርገፈ ፀሪ እንዳፅረየ ብዙሕ ዓይነት ኣብ ዝቆርበትና ብዙሕ ዓይነት ርስሓታት ኣሎ ብዝተፈላለየ ኬሚካላት ኣይዝኾኑ ማለት እዩ ዝረግፍ ከምኡ እንዳገበሩ እዮም ዘዳልወን ነይሮም ነታ መርዓት ማለት እዩ ናብቲ ንጉስ ንኽትኣቱ ስለዚ መንፈስ ኣምላኽካ ከምኡ ብሎም ማለት እዩ ኣምላኽ መስገን ብቓሉ ገይሩ ነንመዓት እናፅረየ ብምፅራይ ማይ እናፅረየ ኣምላኽ መስገን ቅድስቲ ማሕበር ምስ ገበራ ሽዑ ክልቲኦም እቲ መንፈስ ጥራይ ኣይኮነን እቲ መንፈስን እታ መርዓትን ብሓደ ኮይኖም እንታይ ይብሉ ጎይታ ኢየሱስ ንዓ ይብሉ ኣምላኽ መስገን ስለዚ ሓደ ካብቲ ነቃላጥፈሉ መንገዲ እንታይ ማለት እዩ ንቃሉ ዝእዘዝ ህይወት ክህልወና ከሎ ናብ ቅድስና ናብ ፍርሃት ኣምላኽ ዝተወፈ ህይወት ክህልወና ከሎ ተኻልኣይካ ታንገብር ኣለና ፓሲቭ ልድና ንፅበ ብምንታይ ኢና ነቃላጥፎ ናይ ጎይታና ኢየሱስ ክርስቶስ ምጽኣት ወንጌል እንዳነገርና ኣሜን ከምኡ ኢልና ኣሎ ናይ መወዳእታ ፍልይቲ ዝኾነ ቴስት ዝሃበና ወንጌል ምስክር እዚ ወንጌል እዚ ኣብ ኩሉ ዓለም ክስበኽ እዩ ሽዑ ድማ ክርስቶስ ይመጽእ ኢልና ኣምላኽ መስገን ኣሜን ሽዑ ድማ መወዳእታ ይኸውን ኢልና ኣሎ ጎይታና ኢየሱስ ክርስቶስ ባዕሉ ማለት ስለዚ ኣምላኽ መስገን እናቀላጠፍናዮ እናተጸበና ብቅዱስ ንብረት ፍርሃት ክንጸንሕ ከም ዘሎና ንርኢ ኣለና ማለት እዩ ኣምላኽ መስገን ስለዚ ኩሎም ትንቢታሲ ኣምላኽ ስለ ዝበለ ስቕ ኢልና ጣሚርና ንሪኦም ኣይኮነን ንምባል እዩ ቅድመ ኩነት ኣለዎም ወይ ከላይ ምስኡ ኮይንና ክንዓዮ ክንሰርሖ ዘለና ነገር ኣሎ ማለት እግዚኣብሔር መስገን በንጻሩ ብዝግባእ ዘይምድላው እንዳኸገብረካ ኽእል እዩ ተስፋታትካ ከደንጉ ይኽእል እዩ ዋላ እግዚኣብሔር ዓመታት ፈልዩ ዝተዛረበካሲ ሰኣን ምድላውካ ክትገብር ትኽእል ኢኻ ግዜ ክትሕልፍ ትኽእል ኢኻ ናብ ዘፍጥረት ክወስደኩም እየ ዘፀኣት ክወስደኩም እየ እቲ ታሪክ ኣላኡ ከለኹ ናርየ ትገብረልኩም እየ እንድሕዳ ትዝክሩ ኾንኩም እግዚኣብሔር ምስ ኣብርሃም ኪዳን ከኣቱ ደልዩ ስለዚ መስዋዕቲ ኣዳልወለ እዩ ምሳኻ ኪዳን ከኣቱ እየ ምስ በሎ ኩለን ዓይነት እንስሳታት ቆራሪፁ መቃቂሉ ኣብ ክልተ ገይሩ ክፅበ ጀሚሩ እንዳፀበየ ከሎ ፋይናል ግን እንታይ ኮይኑ ድቃስ ወሲድዎ ማለት እዩ ኣሞራ ይመፁ ነቶም ኣሞራ የባርሮም ኣሞራ ይመፁ ብድሕሪኡ ግና ድቃስ ወሲድዎም ግብ ዝበለ ፀልማት ከዓ ከም ዝኾነ ድሕሪኡ እግዚኣብሔር ብማእኸልቲ መስዋዕቲ ሓሊፉ ማለት እዩ ንኣብርሃም ኪዳን ከም ዝኣተወሉ ንርኢ ማለት እዩ ኣምላኽ መስገን አንኮንዲሽናል ዝኾነ ኪዳን ብዙሕ ግዜ ኪዳን ብክልተ ፓርቲ ብክልተ ወገን ዝእቶ ማለት እዩ በቲ ማእኸል ተቀራርጽ ክትሓልፍ ከለኻ ብሞተይ እንዳልካ ክትሓልፍ ማለት እዩ እንድሕዳ ነዚ ኪዳን ዘይሓልዮ እንድሕዳ ነዚ ኪዳን ጠሊመዮ ልክዕ ከምዚኦም ይግበረኒ ኣብ ክልተይ ጨንዳሕ ኣብ ክልተይ መቐል እንዳልካ ክትገብር ማለት እዩ ናብቲ ኪዳን ሰኣቱ ማለት እዩ እና ከምዚ ክገብሩ ከለው ማለት እዩ መንጎ ግን እግዚአብሔር ተሓገብሮ ከሎ ንርኢ ኣብ አብርሃም ከቢድ ድቃስ ከምጻሉ ከለ ምክንያቱ አብርሃም ነዛ ዓይነት ኮቨናንት ከኣቱ ብቃ ኣይኮነን እንድሕዳ ዘይፈጽም እንድሕዳ ገለፈይል ገይሩሳ ኸውኒ ክመውት ማለት እግዚአብሔር ሽዑ ኣትይሉ ማለት እዩ ኣምላኽ ይመስገን ሽዑ ግና እግዚአብሔር ሓደ ነገር ተዛሪብዎ ደቅኻ ወይ ከላይ እናትካ ዘርእኻ ዳኾንዮም ኣብ ግብፂ ንክንደይ ዓመታት ኢልዎ ን400 ዓመት ክገዝዎም እዮም ድሕሪኡ ግና እግዚአብሔር ብዓቢ ቅልጽም ከም ዘውፅኦ ኣብኡ ይነግረና ማለት እዩ ሽዑ ኣብ ዘጸአት 12 እንድሕዳ ኸይድና
ደቂ እስራኤል ኣብ ግብፂ ተቐሚጦም ዝነበሩሉ 430 ዓመት እዩ ይብለና ክንደይ ዓመት 430 ዓመት እዩ ኮነኻ ኣብ መወዳእታተን 430 ዓመት በታ መዓልቲ እቲኣ ኮነ ኩሎም ሰራዊት እግዚአብሔር ካብ ምድሪ ግብፂ ወፁ ይብለና ስለዚ ኣብዚ ክሪኦ ከለና ን430 ዓመት ክጸንሑ ከለውን ንሪኦም ኣው ማለት እዩ እንታይ ጸገም እግዚአብሔር ተጋጊ ኖ እግዚአብሔር ፕሮፐርሊ ፕሬዲክት ዘይገበረ ኣይኮነን እግዚአብሔር ንኹሉ ዝፈልጥ ኣምላኽ ግናኸ ናይ ምድላው ናይ ሙሴ ግን ታገብሮ ከሎ ንሪኢ እግዚአብሔር ማለት እዩ ከደናግዮ እንከሎ ንሪኢ ማለት እዩ ድሕዳሪናዮ እግዚአብሔር ንህዝቡ ክበፅሖም ከም ዘለዎ ኣብ ልቡሲ ሓሳብ ኣተወ ይብለና ሓሳብ ኣተወ ሽዑ ነቲ ናይ እግዚአብሔር ነገር ከብሰለ ኢንስታንትሊ ናብቲ ዕዮ ኣትዩ ብዙሕ ነገር ከባላሽ ከሎ ብሰንኩኻ ሃዲሙ ኣብ ሚድያን 40 ዓመት ጸኒሑ ማለት እዩ 10 ዓመት ናይ ምድላው ግዜ ነይሮ ነው ክነሰን ግና ቀልጢፉ እቲ ክሳይ ስለ ዝጀመሮ ስለዚ ቅድመ ኩነት ኣለዎ ማለት እዩ ዋላ ብቁርጽ ነገረካ እግዚአብሔር ሳየ ኣለዎ ማለት እዩ ገለ ዘደናግዮ ነገር ክህሉ ይኽእል ማለት እዩ ግናኸ ኣብ መጽሓፍ ቅዱስ ገሊኡኻ ቶታል ሓድጎ ከለኻ ንሪኢና ንኣብነት ናይ ነነዌ ማለት እዩ ነነዌኻ ብምሉእ ልቦም ናብ እግዚአብሔር ምስተመርሱ ምስተነስሑ ታኸሎ ከለዉ ንሪኢና ክሓድገሎም ከሎ ንርኢ እግዚአብሔር ምናልባት ዮናስ ከምኡ ዓይነት ተመክሮ ዝነበረ ይመስል ምክንያቱ ንምንታይ ምስተባለስ ኦፍ ኮርስ ትኻሊ እዩ እቲ ሪዝኑ ትኻሊ እዩ ኣነስ እግዚአብሔር ንስኻ መሓደ ኣምላኽ ምዃንካ ይፈልጥ እየ ምስ ነገርክዎምሲ ምስ ተነስሑ ንስኻ ተሓድገሎም ኣነኻ ከም ሓሳቡ ነቢ ይኸውን ኢልኡ ርእሱ ጃስቲፋይ ርእሱ ከም መጻደቕ ከሎ ንሪኦ ግን እታ ኢንተንት ናቱ ግን እሳ ኣይኮነትን ፖለቲካል ፕሮብሌም ነይርዎ ምስ ነነዌ ናብ ነስሓ ከይትምለስ መታን ክትግልበጥ ስለ ዘለያ እንታይ ክገብራ ዘይደለየ ማለት እዩ ክንበየላ ዘይደለየ ማለት እዩ ስለዚ እቲ ቅድመ ኩነት ኣለዎ ማለት እዩ እንድሕዳ ብነስሓ ተመይስካኻ እግዚአብሔር ይረዲ እዩ እንደገና ከምታ ኣብ ዳንኤል ንሪኦ ነበርና ብቐዳማይ ማለት እዩ ኣብ ዳንኤል ክንርኢ ከለና እግዚአብሔር ብስልጣኑ በትናቱ ዘለዓለማዊ ዝኾነ ምኽሩ ቆሪፁ ዝወደኦ ነገር ግን ኣሎ ኣምላኽ መስገን ቆሪፁ ዝወደኦ ኣሎ ሪና ኣለና ብዛዕት 7 ሰሙን ሪና ነርና መዓልትን ሰዓትን ከይተረፋስ ተደሚረን ኤግዛክትሊ ታኸም ዝገበረ እግዚአብሔር ኢንተርቪን ከም ዝገበረ ጎይታና ኢየሱስ ክርስቶስ ትራይምፋንትሊ ናብ ኣበይ ከም ዝኣተወ ማለት እዩ ናብ ኢየሩሳሌም ከም ዝኣተወ ሪና ኣለና ኣምላኽ መስገን ስለዚ ቁሩፅ ዝኾነ ብእግዚአብሔር ዝተወደአ ውዱእ ዝኾነ መዓልታት ካሎ ከምኡ ኢሉ ኣሎ ዋላ ነቲ ንጉስ ውንሲ እግዚአብሔር እዚ ስኻ ብእግዚአብሔር ከም ዝኾነ ቁሩፅ ስለ ዝኾነ እዩ ንዓኻታይ ዝገበረልካ ዘርኣየካ ክብሎ ከሎ ንርኢ ማለት እዩ ኣምላኽ መስገን ኣብ ከምኡ ዓይነት ትንቢታት ከ ጾም ጸሎትን ውሰድ ዋላ ሓመድን ሓሙኽሽትን ተኸደን እንታይ ይኸውን ማለት እዩ እቲ ፍጻሜት ግድን ክፍጸም ኣለዎ ፖስፖን ኣይኸውን እዩ ግና ኣምላኽ መስገን ኣው ከመይ ጌርካ ፊት ከም ትገብር ጥራይኻ እንታይ ክትገብር ዘለካ ክትሓስብ ዘለካ ማለት ስለዚ ኣብቲ ክልትዩ ክንፈላለዮ እሞ ኣይናዩ እቲ ነን ኮንዲሽናል ኣይናይቲ ኮንዲሽናል ዝኾነ እቲ ቅድመ ኩነታውን ቅድመ ኩነታት ዘይኮነን ፈሊጥና ኣምላኽ መስገን እንታይ ክንገብር ከም ዘለና ክንፈልጥ መታን ክንክእል እየ እዚ ሓሳብ እዚ ዝርኢ ዘለኹ ማለት እዩ ኣምላኽ ይመስገን ኣሜን ስለዚ ምናልባት ዳንኤል ስቕ ኢሉ ተዝፅበ ነይሩ እቲ ተስፋታት ክዳናጎ መኻኣለ ነይሩ ኸውን ግና ኣምላኽ መስገን ዳንኤል ግን ብርሃን ካብ ኣምላኽ ምስ ረኸበ ኩሉ ግዜ ዘዳናጉሎ ኣይኮነን ድዩ ኣብ ምስ ካብታ እግዚኣብሔር እንታይ ኢልዎ ካብታ ርእስኻስ ናብ ምስትውዓል ልብኻ ናብ ምስትውዓል ዘቕናዕካ ኣላ ካብታ ዝተንበርካ ካላ መዓልቲ ኣነ ሰሚዐ መልስኻ ሰይደልካ ግናኸ መን ተዋጊዎን ገብርኤል እቲ መስፍን ፋርስ ተዋጊእኒ ኢልዎ ሚካኤል ሊቀ መላእኽቲ ከማን እንታይ ክገብር ከም ዝመፀ ንሓገዙ ከም ዝኸደ ኣብኡ ይዛረብ ማለት እዩ ስለዚ እግዚአብሔር ይመስገን ኩሉ ግዜ ናይቲ ትንቢታት ብርሃን ምስ ረኸብና ናይቲ ቃል ብርሃን ምስ ረኸብና ኣምላኽ መስገን እንታይ ክንገብር ይደልየና ማለት እዩ ምስ ኣምላኽ ክንፅመድ ምስ ኣምላኽ ኮይናኻ ክንዓይ የልየና ማለት እዩ ኦኬ ሻርሻይ ኩሎም ትንቢታት ብናይ እግዚአብሔር ዶላዊ ስልጣን ዝወሃቡ እዮም ኩሉ ግዜ ክንሓስቦ ዘለና እግዚአብሔር ሱፕሪም እዩ ማለት ስልጡን እዩ ልዑል እዩ እግዚአብሔር ይመስገን ኣሜን እንታይ እዩ ኣዝዩ ልዑል እዩ ኣዝዩ ልዑል ስለ ዝኾነ ኣምላኽ መስገን ናቱ ዝኾነ ሉዓላዊ ዝኾነ ፍቓድ ኣለዎ ናቱ ዝኾነ ሉዓላዊ ዝኾነ እንታይ ኣለዎ ማለት እዩ መደብ ሓሳብ ኣለዎ እግዚአብሔር ይመስገን ምስ ባህሪኡ ዘይጋጮ ማለት እዩ ምስ ባህሪኡ ሕጂ እግዚአብሔር ሲ ብዙሕ ግዜ እንታይ ይበሃል እዩ
በቃ እሱ ላዕላዊ አምላኽ ስለዝኾነ ድሌቱ ክገብር ዝኽእል አምላኽ ኦፍ ኮርስ ድሌቱ ይገብር አሜን ንሱ አብ ያለው አብ ዙፋን አለው አብ ግርማ አለው አብ ስልጣን አለው አምላኽ መስገን ዝደለዮ ዘበለ ሁሉ ክገብር ይኽእል እዩ ንምንታይ ከም ጌርካ ኢሉ ሓቶ ዝኽእልካ የለን አምላኽ መስገን ግን አኸ ዝደለዮ ዘበለ ሁሉ ከይገብር ዝገትዎ ዝሕዝዎ ናቱ ኔቸር ግን አለው አምላኽ መስገን ሂዝ ጋድ ኦፍ ኢንቴግሪቲ አሜን ንሱ አምላኽ መስገን ላዕላዊ አምላኽ እዩ እንደገና ቅንዕና ዘለዎ አምላኽ እዩ እግዚአብሔር መስገን አንጻር ናቱ ባህሪ ከይድ ፍጹም አይኮነሉን እዩ አሜን ስለዚህ እግዚአብሔር መስገን ነቲ ናቱ ባህሪ ኮምፕሮማይዝ ከይገበረ ግድድፍ ከይገበረ አፍትናቱ ባህሪ ማለት አምላኽ መስገን ዞም ኩሎም ትንቢታት ብናቱ አዊ ዝኾነ ምኽርን ሐሳብ እንታይ ዝገብረ ማለት እዩ ኩሉ ግዜ ዝውጆም አሜን እስኪ ኢሳይያስ 46 ከይድና ኢሳይያስ 46 ካብ ሸዓተ አነ አምላኽ ይብል አሜን ብጀካይ ከቶ የልበንሞ እቲ ናይ ጥንቲ ናይ ቀደም ዘክሩ አነ አምላኽ ዝመሳሰለንኻ የልቦን ድሕሪ ኣብቲ ቁጥሪ 10 ካብ መጀመርታ ነት መወዳእታ ካብ ጥንቲ ገና ከይኮነ ከሎ ዝነገርኩ እሞ ምኽረይ ክቐውም እዩ ፍቓደይ ኩሉ እውን ክፍጸም እዩ ዝበልኩ ኣነ ሰብ ኩሉ ግዜ እንታይ ዝገብር መሲልኩም ናይ መጀመርታ ይርኢ እሞ ብዛዕባ መጻእታ ክገብር ይፍትን መሲልኩም ፕሬዲክት ክገብር ይፍትን ወይ ከላይ ካብቲ ዘሎ ትረንድ ወይ ከላይ ምዕባለታት ዘሎ ቅርፂ ምዕባለታት ወሲዱ እንታይ ይገብር ይኽእል እዩ ገምጋም ክወስድ ይኽእል እዩ እግዚአብሔር ግን እንታይ ዝገብር ይብለና ኣሎ ካብ መጀመርታ ነቲ መወዳእታ መጀመሪያ እግዚአብሔር ነቲ ፋይናል ነቲ ናይ መወዳእታ ነገር እንታይ ዝገብሮ ማለት እዩ ዝእውጆ እግዚአብሔር መስገን ካብ መጀመርታ ነቲ መወዳእታ ካብ ጥንቲ ገና ከይኮነ ከሎ ዝነገርኩሞ ይነግር አምላኽ መስገን ብልዕላዊ ዝኾነ ስልጣኑ እንታይ ይገብር የእውጅ እግዚአብሔር መስገን ገና ካብ ጥንቲ ከይኮነ ከሎ ዝነገርኩሞ ምኽረይ ክቐውም እዩ ፍቓደይ ኩሉ እውን ክፍጸም እዩ ዝበልኩ ኣነ አሜን ተሓል ቁጥሪ 11 ንኣሞራ ካብ ምብራቕ ነቶም መማኽርተይ ካብ ርሑቕ ሃገር ዝፅውዕ ኣነ እየ እወ ተዛሪበ ክፍጽሞ ከዓ እየ ኣሚመ ክገብሮ እውን እየ ይብል ኣምላኽ መስገን ስለዚ እግዚአብሔር ብናቱ ላዕላዊ ዝኾነ ስልጣን ብናቱ ፍቓድ ዝወሰኖ ዝኣወጆ ዝመኸሮ ዘበለ ኩሉ እንታይ ይገብር ማለት እዩ ይፍጽም እዩ ኣሜን ላዕላዊ ዝኾነ ፍቓድ ኣለዎ ሱፕሪም ዝኾነ ንምንታይ ከምኡ ጌርካ ዘይበሃል አምላኽ እዩ ማለት እዩ አምላኽ መስገን ስለዚ እዚ ናይ ታሪክ ጎይታ ዝኾነ አምላኽ እምበር ነገራት ኣብቲ ዘሎ ዝበሎ ፍጻሜ ንምምጻእ ይጥቀመሉ እምበር ኩነታት ንጎይታ ኣይድርኾን እዩ መጽሓፍ ዳንኤል ዳሕዳሪና እግዚአብሔር ናይ ታሪክ ጎይታ ምዃኑ ጽቡቕ ጌርና ኢና ንርኢ ዳንኤል I don't know ማዕረ ክንደይ ኣዕሚቑ ኣብቲ ናይ እግዚአብሔር ነገር ከም ዝኸደ ሎሚ እዞም ናይ ታሪክ ተመራመርቲ ማለት እዩ ነቲ ጽሑፍ ከምብዎ ከለዉ ንትንቢት ዳንኤል ማለት እዩ ኩሉ ግዜ ድህብዎ ኮንክሉዥን ሓደ ነገር እዩ ንስኻ እንታይ እዩ እቲ ናይ ትንቢት ፍጻሜ ዝቐረበሉ ግዜ ጥራይ ዘይኮነሲ ኩሉ እቲ ፍጻሜ ምስ ተፈጸመ ከም ሓደ ሂስቶሪያን ኮይኑ ዝተረኾ ዝጸሓፎ ዳ እምበር ኣቐዲሙ ዝተነግረ ትንቢት ኣይኮነን እዮም ዝብሉ ንምንታይ ኣብ ሰማይ ምስጢራት ዝፈልጥ ኣምላኽ ነቶም ዝደለዮ ከዓ ዝገልጽ ኣምላኽ ከም ዘየለ እንታይ ስለ ዝኾነ ማለት እዩ ስለ ዝተሰወሮም ስለ ዝተሸፈኖም ማለት እዩ ግና እግዚአብሔር መስገን እግዚአብሔር ግን ብስልጣኑ ዝገበሮ ዘበለ ኩሉ ኋላ እንታይ ዝብለና መስልኩም እግዚአብሔር ንመስባሮቱ ነቢያት ከይተማኸረዶ ገለ ነገር ይገብር ይብለና አምላኽ መስገን መጀመሪያ እንታይ ይገብር እግዚአብሔር ኩሉ ግዜ የፍልጥ እዩ አሜን ንባሮቱ ነቢያት ካብቲ ናቱ ሓሳብ ካብቲ ናቱ ምኽሪ እንታይ ይገብር ማለት እዩ ይገልሓሎም ይፈልጡ ማለት እዩ አምላኽ ይመስገን እግዚአብሔር ከምዚ ክገብር እዩ ይብሉ ለዚ ዳንኤል ከዓ ከምኡ እግዚአብሔር ስለ ዝቐልዓሉ ስለ ዝገለጸሉ ነዚ ነገር እዚ ከም ዝረኣየ ንርኢ ማለት እዩ እስኪ ሕልፍ እንዳልና ኣብቲ ዳንኤል ምዕራፍ 2 ካብ 21 ንሱ
زمناتن ورحاتن يلواوط نجستات يسعر نجستات كا يشيم زمناتن ورحاتن دبللو ناي تاريخ زمنات ناي تاريخ ورحات وقت ذات يمنص مالتش حدا وقت حدا تنسو قال وقت الوقت كلها نخالد هاي قبر يلعل نجسات يسعر نجسات كا يشم نتم طيبان طبب نتم استوعلتها مستوعاليهم نسو عميقن حبون يجلس تابصل ما زلو يفلت برهانون مسيو زنبر هري قصلي و املاح ابوتاتي نت ነገር ንጉስ አፍሊት ካና ያኻሞ ጥበብን ኃይልን ስለዛሃብ ካን ሕጆን ስለምን ካና ስለዝገለጽ ካለይ አመስግነካን ውድሰካን አለኹ ናለ ይዛረብ ቀጽሉ ታሕት ኸይና ንሕና ግና ኸታብ ሰማይ ዘሎ ሓደ አምላኽ ይምስጥራት ዝገልጽ አሜን ማን ይዝገልጽ እቲ ኣብ ሰማይ ዘሎ ሓደ አምላኽ ይምስጥራት ዝገልጽ ንስኻ ንንጉስ ነብከናጽር በቲ ዳሕራይ ዘመናሲ እንታይ ከም ዝኸውን አፍለጦ እቲ ኣምብርቃስካ ዝረአኻዮ ሕልምኻን ራእያት ርእስኻን እዚዩ ናበለ ነጊሮ ብዛዕት ነገስታት ክነግሮ ከሎ ማለት እዩ እንደገና ምዕራፍ 4 እንዳዳኸይና እቶም ህያዋንሲ እትልዑል ኣብ መንግስቲ ሰብ ከም ዝመለኽ አሜን ላዕላዊ ይመለኽ ይገዚ ኣብ ድሌቱ ማለት ኣምላኽ መስገን ነገስታት ሸይም ነገስታት ይስዕር ከም ዝመለኽ ንዝደለዮ ኸኣ ከም ዝህቦ እረት ካብ ሰብ ዝንእስ ደኣ ልዕል ከም ዘብሎ ምን ትኽፈልጡ እዚ ባህል እዚ እቶም ሓለውቲ ዝመደቦ እዚ ነገር ዝውን እቶም ቅዱሳን ዝኣዘዝዎ እዩ ይብል ኣምላኽ መስገን 34 and 35 كنا نحدا خنا تحتيلنا تلنا 34 35 الزمن مستفصمه نبوكدنصر تزاربي زي انا نبوكدنصر عينتي ناب السماي العالكم مو امري تملسلي نتلعل باركو نتي نزلالم هياو زخونه غزااتو زلالماوي غزاات منغستو نولد ولده زنبر ودسكن أخبركن تمام مدرز نبرو كلهم بؤوس جلكوا أي كسر نسو أبصراو السماين أب تمام مدرز نبرون كم فقادو يزجبر أمين كم من تايز جبر كم فقادو يزجبر نيرو دخل كلا سلامن تايز تجبر كبلو دخل يلبون أمين جابير نمن تاي إزي تجبر زبحال أملاخ أيكونن أملاخ مسكن حمشت نحكيناون ونقص اتلو على أملاخ نبخان بكرناطر منقسن عبيتن كبرن جرمان هابو سلازي تنسو زهابو عبيت كلهم أحزابن وجناتن قانقاتنا بكرميو ينكات قطن يفرهن نبرو نزدليو قتلون زليو بهوت كنبر حدقو نزدليو لعل أهبلو نزدليو خا أواردو جناخ لبو لعل مسبله منفس خاطريرو مستعبه كاب زفان منقص ورد خبروتون توسدي لنا كاب لك سب تسوق البخا كمنا انسسا خونه مسعرقي برخه اب دما سفره كم نوعرون سعري ابلعو سوقو باول ماي القي ازها اتلعل املاخ ابلع منقص سب كم زملخ نزليخا ابلعليو خمزي خم زقملوك سع زستولي زخونه اتاب الشاطر ودي لشعو ناوي مسمال كله تاريخ نغرو زلو تايو اي تاريخ ويتا اغزابيريو نزل الشيء نلي السعر نسي غناخه نسخاو نز كله ريحاسي تاي غبر كان يزلو زلو راسها ايت حدك كل غزي تنا اغزابير ነገር ክረኸለና ታይ ገብር ዘለና ናብ ርእስና አምጺና ኢና ታንገብር ዘለና ማቲዩ እዚ ኩሉ ፈሊጥካ ከነስኻስ ልብኻ አየት ሓትካን ኢሉ مسرعناسي بزح زينا نبل نسرائيلوان بزح زينا نفرض ما يكونن أي إسرائيلوان أنت عينت زي أمن سوان أنت عينت إلا إن زاربنا يكونن ولا أفنا وصينا تزاربنا بلبنا تين قولهم نحامي ما يكونن دي إحنا the same life إن دانا برنا خلنا أملاخ إننا شجرنا يا خلنا كندي برهان نايت قال وصينا استخم كون لنا خندن رأي تين قبل مارتيو بزح زي avoid كن قبلنا نفت قال أملاك نقول كله أملاك مسجن مسياتي بس مسياتي غير كذا حتقولوا له كتريالي تميت مسياتي the same تماساس على عينك
سحتت متان كي تفتصم نتمرتنا يستوهب ما يتعمل مسكن زيابير بلا علاونته استوهب يسلا زيابير مسكن كل جزء أو برهان كري ناب قال سبات يكون خنا ونعها مسيح رأسنا كري قالو ترايو زاد اللي مالش سلا زيابير بحريو خير زابع مات فتحن كان إنن دليتو زجبر أملاخ his God of integrity إننا خا لو علاوي أملاخ يجيو دليتو خا يجبر سلا ز أملاخ مسكن يتوم تنبيتات بخويهم زموت مالش نتي أمودات هزدلي نتي أمودات حقبر هزدلي እግዚአብሔር ታይዝ ገብር ማለት ነው ንዑ ዘዳልዎ ነገራት እናገበረ እናቀመጠ ይኸይድ እግዚአብሔር ማለት ነው ስለዚህ ሓደ ዋነትና እግዚአብሔር ንጽህናን ቅንዕናን በእምሮና ክንፈርዶ ንፍትኒና አምነት ኣብዚ ግዜ እዚ እግዚአብሔር ግብረ ሰዳማውነት ታይገብረ ይጽየፋ ይኮነ እንዴ ሰዶምን ጎሞራን እንዳኾይና ተገልቢጣ ሕልፍ ዝኾነ ኃጢአት ስለዝኾነ نحسر أمر حليفه حبهم استبها لعينة حتى أصل دخانه جن راشنال كون نفتن مالتي آمن تخوينا ده كون خلي بالفتن هو مالت تهيدي مسيرك سبكون استرائن تجبر مسألة لون دي خمد ليه تخون of course مسألة لون جناخه as end of the day عصبه خقبلي عصبه خمس قبلك تنبرة خنجر خلالله فلت خلالله مات حسكم من اللقب هو خمس مسألة كخمس ليتك كم تنات كا بحق التمنيت كتكاي تخلي حاجنا خي حدا معالتي أبقى المجابي هي تحت قبرها صعب كتهب إيخا خبهال خلالو والبي accountable نتنا تنبرز الله خان نابراسي حدا معالتي تنبرز الله خان نابرات رالي كونت الزارب وز الله خان زربا خي ترفع ما نبكر ما أملاح تحت قبر ليها صعب كتقرب ليها تباهيلو كنجرو صبوا مسلني هو أفكروا من زبل نخلو خنا فكرنا تصوعين لك راي دبابيس كياخد كيدا يكون فتي كونن هاسيريو تجازيو أو زلوا جناح أملاح مسكن كافتي صنع حاتين أرعت كتوت صاغن جابير سلطان يبكالله أملاح مسكن ثلاثي نتنا جابير حق وكلا جابير تأزاسي كمزي outdated دخانه زمانه زحلفه ويجي لجرنا خن حاسبه بفصم أيجباني مالش آمنتينا إحنا آمين آمين نقسم كنا آمن كلا ناس لبنا أمورنا نجزي تحقق رزلو كأمن زلوا مالتي بأمورنا كن حاميو بلبنا خنا آمنو أين خلينا نجزي أبير أمورنا تخونا له كحدث على جزي أبير بلا لا ونتو زقبر زبله كله بناتو integrity تمازين مالتي أملاح مسكن قبول زخونا نجاري زقبر لا وصل زخونا ليه تقبر سلا دخلت راي أيكونن قوم زقبر آمين الذي توم تنبيتات بخمسي ميزان ترينا اليوم هنقبرينا مالتي رداناي مالتي قال سواسي سبات نتفاعل سمدو علو إلى ما يحاسبه بس كم استناء እግዚአብሔር ባህላ ታርጋ ላይ ተበልካይ መስከም ይገርም ነው ታርጎ ህዝኩም ለለኩም of course his ሉዓላዊ ስልጣን አለው ድሌቱ ተደብር ማንንም ዘخልኩሎ የለ ግና አምላክ መስገን ዘخልኩሎ ሪስትሬን ገብሮ እግዚአብሔር ዝገቱ ወገን ናቱ ባህሪያት አለው ማለት አምላክ መስገን አሜን ኦኬ መትከራት መጽሐፍ ቅዱሳዊ ትንቢታት ሻዋይ ሁሉም ትንቢታት በዕላማ የምዝዋሃብ እግዚአብሔርና ዕላማ አምላክ አሜን እግዚአብሔር he is God of a purpose بزي ዕላማ ዝኾነ ይሆን ነገር አይገብርም ኩሉ ዝገብረ ዘበለ ተጠቅሊሉ ኻ ታይዛ ምጽበስልኩም ንርእሱ እዩ ክብሪ ዘምጽ አምላክ መስገን ንማንም ክብሪ አይሄብን እግዚአብሔር ክብረይ ንማንም አይመቀልን بقلت نجيرنا الله أملاح مسكين أنا قلنا أملاح إلنا الله أمين ثلاث جابير يبارة كلهم تنبيتات بارتها يمد قبر مالتو بعلامة يمد مصو حج بعلامة يمد مصو كلهم تنبيتات كنول كلنا جن كنستو على زلنا أنت ياخذ بالدليل ما عرف هندي نفلت ما عرف هندي طبعا بندلم نقول جابير هاي قد سودي عند حدا فلتنا عند حدا تبرهان الرخيبنا خن إزاز زي كأننا ما سلذي إجابير ما عرف هندي فلت أتنتبه من ندلب أيكونن تقول داي مالس إجابير زعتو حدا نجري إجابير زقدو حدا نجري ما تعمل أحمس كان نتي استقبلنا يو برهانا حقا فلت أتن ما عرف هندينا أب مدري سجع نلبسه زلنا ما عرف هندينا نأززه زقدا يقولي إجابير يقداي مالس أبغى دايم ورنيرنا جلس سور كم ذلوا ذلاقم إسران شعتن
السور ناي أملاخنا أتي جهود جن نعنا ندك أنا متان تحقبر الليلو منتي كن جبرو يبلنا ثلاث أجزاء بهير قلنا قال زخفت الكاسي متان كتأززي متان كتجبر الليلو ثلاثي أتي جلوت نعنا ندك أنا يبلنا يوحنس نرسو أب رأي يوحنس أثر شاته أنا سيلو مستم مسكر يسوع زحلو أحوات كايلو ده يتقبرو مسكر يسوع زحلو تمنفس تنبسم مسكر يسوع سيلنا نيرنا يكون عندي نايت تنبيت علامة ويكلاي نايت منفس تنبيت علامة سنتايو ناي كريستوس يسوع مسكر مخاني مسكر يسوع مخاني ثلاثة أملاح مسجن أنت مسكر يسوع دقلت قال له هاي يوحنا ساي قبرنا يرمات أنا نتي مسكر يسوع ساي قبري زحلو قابتهم زحلو أحوات كاي ثلاثة أملاح مسجن لك أتي ناي كريستوس يسوع مسكر زنجر ساي خون متانيو كحلوي مالتي آمين تبع بدع كريستوس زقله زقلع نجر نتهان قبر متاني كن إزازة متاني أملاح مسجن أتي زمن قرباي مويلو أب رأي يوحنا حدث لسته أتي نزقال تنبيت الزنبوه أتم سمعون يتعبوا تصحف ذلون زحلوهم بوطعان إيام تتاري سمر دقصي بلن يصحف قدس فوس مبهرار أيكونن قوان أيكلني آمين قناح እግዚአብሔር ይመስገን ንምብህራር ንዘል ዓለም ከባር ዝኽእል ብርሃን ደሓዘ መጽሓፍ እዩ አሜን ከተንብቦ ከለኻ ክትቀልዖ ከለኻ ከተንብቦ ከለኻ ግን እግዚአብሔር ይመስገን ንምብህራር ካብ ሰባት ተባርርኖን ምብህራር ናባኻ ክመጽእ ማለት እዩ ኣምላኽ ይመስገን ስለዚ እቲ ቃል ትንቢት እዚ ዘንብብዎን እቶም ዝሰምዕዎን አሜን ዝሰምዕዎ መስማዕ سوات أكاد هذا الله كسمع خلا خمات نتي أبو تصحيف زلون تايز قبره زحلوون بسؤال يوم رأي يوحنس حادي ثلاثة سلزي حادي كابتي ناي تنبيتات متكلت هاي مالتيو بعلامة يزوها بعلامة سلزي وهاب عند حد أجزابهر أبتي استقلت تنبيتات برهان كهبة كان عند حد أخوي نسي أزز خانة لبي كلوكا الله آمين واحد حلف جزء بمتانتي مسقال أملاح جزء حلفنا كني إزز لبنا زدالنا እግዚአብሔር ታይገበረላ ይገልጽልና መሃኑ ነጊረኩም የረማቲ አምላህ መስገን እዝዝ ሆነ ልቢ ይደሊ ከምዚና እዝራ አይነት ልቢ እዝራ ተሐገብሪ ልብ ዳለ ወዘለና አብ እስራኤል ሲ ሕጋጋትን ስርዓትን ታይገበር ንምምርማር ብድሕሪው ንምግባር ድሕሪ ካታገብር ንምምሃርስ ልብ አዳለው መጀመሪያ ከመራምሮ خفلطون رؤسه ማለት ያምላህ መስገን ብርሃን ምስረኸበኻ ከነብረሉ ብድሕሪኻ ታገብር ከሰምር ልቡ ከዳሉ ከሎ ንሪማት ዝራ ሸዋዓተ ዓሰርተ ለናቶም ጽሑፉ ማለት እዩ ስለዚ ብመጠንቲ ንእግዚአብሔር ተኣዘዝካዮ ናይ ትንቢታት ብርሃን ኣብ ህይወትካ እንታይ እንዳኾነ ይኸይድ እንዳበዝሐ ይኸይድ ማለት እግዚአብሔር ይመስገን ኦኬ ሻሙናይ ትንቢታት ከምቲ ተነግርዎ እዮም ዝፍጸሙ ብዙሕ ጊዜ ትንቢታት ከምዚ ሜታፎሪክ እዮም ወይ ከላይ አሊጎሪ እዮም ኢሎም ብዙሕ ጊዜ ተገብሩ አይዲዮማቲክ እዮም ኢሎም ሲ ክትርጉሞም ይፈትኑ እዮም ሰባት ነፍስ ወከፍ ናይ መጽሓፍ ቅዱስ ጽሑፍ ናቱ ዝኾነ ትርጉም ናቱ ዝኾነ መንፈሳዊ ዝኾነ ቋንቋ ገለ ከውፅሉ ይፈትኑ ሓደ ነገር ክነግረኩም መጽሓፍ ቅዱስ ከምቲ ዘሎ ከተንብቦ ከለኻ ትዝብሎ ንሱ እዩ ኦኬ ዓሚቕካ ከይከድካ ንዑ ጥራይ ታይግበር ተኣዘዝ ኣሜን ንዑ ታይግበር ውሰዶሞ ኣምላኽ መስገን ብኡ ንበር ሓደ ጊዜ ምስ ናይ ኦንሊ ጂዘስ ሰባት ተራኺበሲ ድሕሪኡ እዚ እኮ እምበሎ ምሽጥቕሲ እዚ እኮ ከምዚ ማለት እዩ ይብልኻ ማለት እዩ ማለት እንታይ ማለት ከኻ ማለት እዩ ኢልዮ እንታይ ይብል ኣሎ ኣንብቦሞ እንታይ ይብል ኣሎ ጀስ ኢልዮ ኖ ኖ እዚ ማለት ከምዚ ማለት እዩ ሓራይ ናብቲ ቃል ትኸይድ እዚ ማለት ሕጂ መጽሓፍ ቅዱስ ክነግረና ከሎ
ትንቢታሲ ቅዱሳት ሰባት መንፈስ አምላክ ተደሪኾም ጸሐፎ እምበር ከቶ ፍቃድ ሰብ አይመጸን አሜን ስለዚህ ሰብ ካንተ ሀገር አይከልኒ ማለት ይልኹ ትርጉማ አይከልኒ ግና አምላክ መስገን መንፈሳዊ ነገር እና ሰማዕና በለን መንፈስ ቅዱስ ብዝምህረሉ እምበር ጥበብ ሰብ ብዝምህረሉ ይኮናን እንዛረብ ዘለና ኢላ አምላክ መስገን ጽሑፋት በመንታይ ንፍትሕ መስልኩም በጽሑፋት ጥራይ ንፍትሕ ነናሕርዶም የምትፋታቱሕና ነናሕርዶም ማለት ይልካ ከም ድሌትካ ክትወስዶ ይትኽልኒ ሃወይ ከላይ ኖ እግዚአብሔር አፍት መወዳታ ዘመንሲ ኢንሻአላ እንታይ ማለት እዩ ካብ ላዕለሲ ኮኸብ ኮዶቅ ከለኹ ገራኹ ገለስ እንታይ ማለት እዩ ኮኸብ ገለ ሊትራሊ ይፍጸም አሜን ሊትራሊ ይፍጸም ገለገለሎ ተምሳላዊ ማለት እዩ ተምሳላዊ ናቱ ዝኾነ መፍትሕሎ ግና አምላክ መስገን መብዛሕቶም ቶም ትንቢታት ሊትራሊ ከም ዘለዎም ዝንገርና ፍጻመ ትንቢት ከም ትቀንዲ ተነገረ ትርጉሙ ይፍጸም ዝመሓያሽ ነገር የብሉን ማለት እንድሕዳ ብንጹር ተገሊጾምና አለው ንኹሉ ትንቢታት እንታይ ኮን ይኸውን መንፈሳዊ ትርጉሙ ክንብል ክንህውትት አየልየናኒ ማለት ስለዚ ብዛዕባ ናይ ጎይታና ኢየሱስ ክርስቶስ ምጽአት እንድሕዳሪና ክርስቶስ ከም ዝመጽእ ነገርና አለ አይኮነ እንዴ ግን ክርስቶስ ከም ዝመጽእ ቅድሚ ሕጂውን ተነጊርኒ ኣብቲ ቀዳማይ ምጽአት ናይ ጎይታና ኢየሱስ ክርስቶስ ከመይ ተፈጺሙ ስእላዊ መንገዲ ተፈጺሙ ድንግል ክትጠንስያ ወድኻ ክትወልድያ ስሙኻ ማንኤል ክብሎ እዚ መንፈሳዊ ትርጉሙ ዲ ዋላስ ሊትራሊ ተፈጺሙ ይኮነ እንዴ ኣብ ቤትልሔም ከም ዝውለድ ተነጊሩ ሊትራሊ ተፈጺሙ ይኮነ እንዴ ካልእ ንወደይ ካብ ግብፂ ፀዋዕኽዎ ድብል ጽሑፍ ምእንቲ ክፍጸምሲ ሃዲሞም ናበይ ከይዶም ንግብፂ ከይዶም ካብ ግብፅኻ ነቲ ቆልዓ ዘልዩ ሞይቶም እዮም ንዑ ተባሂሎም ማለት እንደገና ክምለሱ ከለዉ ሊትራሊ ከም ዘለዎ ይተፈጺሙ ኣብ ጻዕብ ኣድጊ ተቐሚጡ ተባሂሉ ሊትራሊ ኣብ ጻዕብ ኣድጊ ተቐሚጡ ናብ ኢየሩሳሌም ትራምፋንትሊ ኣትዩ ማለት ኣምላኽ መስገን ብዓወት ኣትዩ ከም ዘለዎ ተፈጺሙ ከመውቲ ተባሂሉ ከም እስላም ድብሉና ንዑድ መስሊ ኣምላኽ ጋዲስ ግሬት ደሲቨር ብሎ I don't know who they are God is من كم دخان أملاك ما يفهم زعبي متعللي أملاك نيلهم تمتعلل فلتين هيكون عندي سيداني متعللي صحاب قرصنا بنتصر أغميت والله ديابلوس إتي مسحاتي متعلل تبعي له أملاكنا متعللي كونن أملاك مسكن كريستوس أم مسكن تاجري تساقيلي جابير مسكن تساقيلي طلع خلنا لسه معتي أفتحت مدرسة أليحو እንደገና ከም ትጽሕፍ ዝሎኻ ካብ ሞታት ተንስዩ ከም ትጽሕፍ ዝሎ ከም ጽሕፋ ዝብሎ ክርስቶስ ሞተ ሳሳይ መዓልትኻ ተንሰ ከም ጽሕፋ ዝብሎኻ ን40 መዓልቲ ዝኣክል ብዙሓት ተራይ ከም ጽሕፋ ዝብሎኻ እንታይ ኮነ ናብ ክብሪ ዓደገ ይብለና ኣምላኽ መስገን ስለዚ ሊትራሊ ናይ ጎይታና ኢየሱስ ክርስቶስ እቲ ቀዳማይ ምጽአታ ኮይኑ ተፈጺሙ ስለዚ ሞ እግዚአብሔር እንታይ ዳ ሕጂ መንፈሳዊ ነገር ገብሮ ዲ ኩሉ ኩሉ ከምቲ ዝተባህለ ኣጋሩ ኣብ ከረን ዘይቲ ክረግጻየን እንድሕዳይልና كرقصاين آمين كم زا تريوا زلهم كم اللس كله تريوا يخم إلى أملاح مسكن سلاذ كريستوس كمتسي آمين literally كم تي استباهلوا اللي في السماء الذي رأين تاين كبر زلنا ماتيو رأسنا كان الدالو إيو زلنا مالتي أوكي ناي موداتا እንደገና ትንቢታት ብዛዓት ተወሰነ እዋንን ፍጻሜንም ዝዛረቡ ሕጂ አተኩሮ ናይ ትንቢታት አሎ ማለት እዩ አድህቦ ናይ ትንቢታት አሎ ሕጂ እቲ ትንቢታት እቲ ግዚኡ እንድሕዳይ መጸሉ ሓደ ግዜ ሰባታ ይኾን መስልኩም ኮንፊዝድ ይኾኑ ይዳናገሩ ወይ ይጋገዩ ስለዚ ትንቢታት ብዛዓት ተወሰነ እዋንን ኩነትን እዮም ዝዛረቡ እቲ ዝተባሃለ ዘመን ክሳዕ ዝመጽእ ድማ نت تنبيت زجبا كتردو معس برهان مس مزاي زجبا تردو ماشي عند حدا زي ما تجزيجن أنت هاد قبل تخليها كتستوعلو أي تخلين إيخا نعمت إرمياس ثلاثة عند حدا خيرنا بزعبة نا إسرائيل restoration أو إزارمات محدث نا إسرائيل إنه تن حزبي إسرائيل يهودان كم مركز مرسل المعلتات كما تأين يبل إجابير أجي نسأ عامة أكل تأخذنا ميم تمتيا ميم نامركو توسيدا ميم مالش رزي إرمياس الخزارب كله أفتك زيتي تايا خونن كم زي
سبيسيفيك يزارب زلوا جن نعاتهم جن بروح هاي نبرن كله عين نبرن معلش سلازي تمحداس كم زمسجن أو يزارب ما تيام لح مسكن إذا خفلوا صحف بزعبان هاي مكة إسرائيل بزعباتي تا سوا يعقوب نبرد يزارب له كفلي أو مالتيو حج literally بزح جزء توم replacement theology إذا آمنوا مالت زنا إسرائيل نجر already كاب تاريخ دخوي ناس لزبرت تاريخ ناس لزبرت إسرائيل كم حجر سلزين نبرت أب إسرائيل يفتسميو إذا حسب الزبل فتسم أمر ويكلاي فتسم برهان أين برهم جنا خام متحف كسكن خلنا حدش كرانسي كندا جزء إسرائيل عمل specifically إسرائيل عمل كيسي بزح جزء هاي قبل الناس حفات ينقر الناي ما تيام لهم مسكن إسرائيل اللي بالقالسي منفسه إسرائيل ويكلاي church مال الديكونس literally من يتزارب زلوا بعلا إتها إسرائيل تبهال حجر يتزارب زلوا ما تيام لهم مسكن سكمل لهم زلزا أم لهم مسكن كلهم توم تنبيتات ويكلاي توم صحفات بزعبة حادة فليت خنا أوان سلد الزاربو أتوانتي unfold خيكون خيث قالها خلو نتاخ قبراي maybe أتي جبو خنا برهان كي توسط خلي خام لحم مسكن جناخه أتي جزء النقربة الديسبنسيشن الزمن عندما أخمس خلو جنام لحم مسكن يقل على كمو نايت تنبيت برهان تايت قبر مازيو تركب بزقباها كتردون كتستوعلون تجمر ماتي أم لحم مسكن آمين سلزا أم لحم مسكن إذن تشعته متكلاتنا خرطان هنا ما تشعته متكلات ناي مصحف قرصاوي تنبيتها سلازي تنبيت سئلكا بنات كافعل بنات كادليت كم دليت كاخون كانت تقبر ماتيو تترجمه مالتيو نها قبر لك نتي متكلات حليخا نتي متكلات النالاخا خمي غير كافي وقت تقوملهم خمي غير كان ايت برهان تي تتقامه تخون خمي غير تبرهان تي يبز حالك اذن متكلات زين كتحلو خلخاي ابي وقت كاتا تخون ماتيو زفصم مالتيو غلصتيو يا بير مسكن يسوس قويتايو جزء قرب وسيلة الله مسلني أبزخ أخلني جابير مسكن قصل أبتصل كنقصل أملاح متفسينا حنصلينا